ምንባር ኣማራፂ ስለ ዘይኮነ ተዳሊና ምጽናሕ ወሳኒ እዩ ክብል ጀነራል ታደሰ ወረደ ተዛሪቡ ኣሎ። ንኽልቲኡ ህዝቢ ዘጥፍእ ሓበራዊ ጸላኢ መጺና ስለ ዘሎ ምስ ኩሎም ህዝብታት ጽምዶ ክንፈጥር ኢና ክብል ፖለቲከኛ ጎዲፋይ ጥላሁን ተዛሪቡ ኣሎ። ዋና ጸሓፊ ጉዳያት ኣሜሪካ ማርኮ ሩቢዮ ንፕሬዚዳንት ኣብይ ኣሕመድ ብስልኪ ከም ዘጠንቀቆ ተፈሊጡ ኣሎ። ኣይተ ጌታቸው ረዳ ካብ ትግራይ ካብ ዝወፅእ ድሮ ሓደ ዓመት ከም ዝገበረ ኣፍሊጡ። ፖለቲከኛ ሸዊት ቢተው ብዙሓት ሚስጥራት ከም ዘቃልዐ ተፈሊጡ ዝብሉን ካልኦት ሓደሽቲ ሓበሬታታት ሒዝናልኩም ቀሪብና ኣለና። ክሳብ መወዳእታ ዜናና ላይክ፣ ሼር፣ ሳብስክራይብ ብምግባር ክትከታተሉ ብኽብሪ ንዕድም። ብቐዳምነት ንኽልቲኡ ህዝቢ ዘጥፍእ ሓበራዊ ጸላኢ መጺኡ ስለ ዘሎ ምስ ኩሉ ህዝብታት ጽምዶ ክንፈጥር ኢና ክብል ፖለቲከኛ ጎዲፋይ ጥላሁን ተዛሪቡ ኣሎ። ኣብ ኤርትራ ዝጀመረ ናይ መንእሰይ ብርሰት ናብ ትግራይ ቀጺሉ ኣሎ ዝበለ ጎዲፋይ ጥላሁን፣ ሕዚ እውን ምስ ኩሉ ህዝብታት ጽምዶ ክንፈጥር ኢና ክብል ተሰሚዑ ኣሎ። ብሄራዊ ኣጀንዳና ነንጽር፣ ንሳ ከዓ ህዝቢ ተግባር እቲ ብሄር ትግራይ ካብ ጥፍኣት ምድሓን እዩ ኢልና ኣለና። ካልኦት ኩሎም ሰከንደሪ እዮም። እዚኣ ክንገብር ተኮይንና ከዓ ኩሉ ዓቕሚ ዘለዎ ሰብ ሒዙ ይምፃእ ኢና ንብል ዘለና። እዚኣ ተተኣናግድ ነገር ከዓ ምግባር ተድሊ። ሕዚ ፖለቲካዊ ውጣጥ ናትካ ይዓቢ ናትካ ይንእስ ወንጀል ምፅብፃብ ኣይኮነን። ድላይ ይንበር ትማሊ እዚኣ ንሓግዝ ፅቡቕ። ሓንቲ መፍትሒ ግን ፈታዊ ነብዝሕ። ወዲቕካ ምንባር ኣማራፂ ስለ ዘይኮነ ተዳሊና ክንጸንሕ ይግባእ ክብል ጀነራል ታደሰ ወረደ ተዛሪቡ ኣሎ። ኢኮኖሚያዊ፣ ምምሕዳራውን ጸጥታዊ ኩነታትና ኣብ ከቢድ ጸቕጢ ኣትዩ ይርከብ ዝበለ ፕሬዚዳንት ግዝያዊ ምምሕዳር ትግራይ ሌተናል ጀነራል ታደሰ ወረደ፣ ተመዛበልቲ ናብ መረበቶም ኣብ ዘይተመለስሉ፣ ሉዓላዊ ግዝኣትና ኣብ ዘይተረጋገጸሉ ኩነታት ዝኽረ መስዋእቲ ንጉሰ ነገስት ሃፀይ ዮሃንስ እንትነኸብር ካብ ኣቦና ክንምሃሮ ዝግብኡ ጉዳያት ክንወስድ ይግባእ ኢሉ ኣሎ። ኢኮኖሚያዊ፣ ምምሕዳራውን ጸጥታውን ኩነታትና ኣብ ከቢድ ጸቕጢ ኣትዩ ይርከብ ዝበለ ፕሬዚዳንት ታደሰ ወረደ፣ ስግኣት ኲናት ከም ህዝቢ ዝፈጠርናዮ ዘይኮነስ ኣብ ልዕሌና ዝፍጠር ዘሎ እዩ ክብል ዝገለጸ ኮይኑ፣ እዞም ጸገማት ንምፍታሕ ካብ ኲናት ወጻኢ ዘለዉ ኣማራጽታት እናተጠቐምና፣ እዚ ክሳኻዕ እንተዘይኽኢሉ ግን ወዲቕካ ምንባር ኣማራጺ ስለ ዘይኮነ ተዳሊኻ ምጽናሕ ወሳኒ ጉዳይ እዩ ክብል ተሰሚዑ ኣሎ። ዋና ጸሓፊ ጉዳያት ኣሜሪካ ማርክ ሩቢን ንፕሬዚዳንት ኣብይ ኣሕመድ ኣጠንቂቑ። ዋና ጸሓፊ ወጻኢ ጉዳያት ኣሜሪካ ማርኮ ሩቢን ብስልኪ ምስ ኣብይ ኣሕመድ ዝገበሮ ጻንሒት ንምንታይ ብማዕኸናት ሚድያ ኢትዮጵያ ዘይተነገረ? ፖለቲካዊ መልእኽቱ ኸ እንታይ እዩ? ሎሚ 3 መጋቢት 2018 ዓመተ ምህረት ምስ ጸሓፊ ወጻኢ ጉዳያት ኣሜሪካ ብቴሌፎን ተራኺቡ ኣብ ማሕበራዊ ሚድያ ኣይጠቅዖን። ስለምንታይ? ምኽንያቱ ንቡር ዲፕሎማስያዊ ጻውዒት ኣይኮነን፣ ተሪር መጠንቀቕታ እዩ ሂቡ ዘሎ። ቀንዲ ምኽንያት ዘይመጠቂዑ ማርኮ ሩቢን ንኣብይ ኣሕመድ ትገብሮ ዘለኻ ሓደገኛን ነውራምን ምንቅስቓስ ጠጠው ኣብል፣ ምስ RSF ጆኖሳይደር ትገብሮ ዘለኻ ዘይቅዱስ ሽርክነት ጠጠው እንተበልካዮ ክሕሸካ እዩ። ጸሓፊ ጉዳያት ወጻኢ ኣሜሪካ፣ ኢትዮጵያ ምስ ጎረባብታ ተሳንያ ንዞባዊ ርግኣትን ምዕባለን ክትሰርሕ ይግባእ ክብል ገሊጹ ኣሎ። ኣይተ ጌታቸው ረዳ ካብ ትግራይ ካብ ዝወፅእ ድሮ ሓደ ዓመት ከም ዘቑፀረ ተፈሊጡ። ፕሬዚዳንት ግዝያዊ ምምሕዳር ትግራይ ዝነበረ ኣይተ ጌታቸው ረዳ ካብ ትግራይ ካብ ዝወፅእ ሓደ ዓመት ምምልኡ ስዒቡ ኣብ ዘመሓላለፎ ጽሑፍ፣ ብኩነታት ዝናወጽ ቅዋም የብለይን፣ ኩሉ ሻዕ ልዕሊ ኩሉ ዝጽየፍ ውርደት ምቕባል እያ ነይራ ክብል ዝገለጸ ኮይኑ፣ ካብ በረኻታት ትግራይ ክሳብ ፕሪቶርያ ዝነበረ ጉዕዞ ህዝቢ ትግራይ ንከይበርስ ምስቶም መስገድል ዝጸሩ ደቂ ትግራይ ተሰሊፉ ከም ዝመከተ ኣዘኻኺሩ። ኣብቲ ላዕለዋይ ስልጣነ ትግራይ ዝጸንሐሉ ግዜ፣ እቲ ነዊሕ ዘመን ዝጸንሐ ናይ መንግስትን ውድብን ምትሕዝዛል ንኽተርፍ ጻዕርን ተሳዕርን ዘይብሉ ሰላማዊ ምዕራፍ ንምልምማድ ከም ዝጸዓረ ሓቢሩ። ንትግራይ ዝሓለ ክንጣረ ስለ ዘይስራሕኩ ህሊናይ ኣይኩርኩሓንን ዝበለ ኣይተ ጌታቸው ረዳ፣ ብብጾተይ ግን ጽልመት ተፈጺምኒ እዩ ክብል ብምረት ገሊጹ ኣሎ። ተጋዳላይ ሸዊት ቢተው ሓድሽ ሚስጥር ኣቃሊዑ ኣሎ። ኣይተ ጌታቸው ረዳ ፕሬዚዳንት እንዳሃለወ ናይ ባዕሉ ካልእ ሰራዊት የጣይሽ ከም ዝነበረን ንኣይተ ረዳ ሓለፎም ልኢኹ ኣብ ኦፍላ የሰልጥን ከም ዝነበረ ተጋዳላይ ሸዊት ቢተው ዘቃልዐ ኮይኑ፣ ኣይተ ጌታቸውን ጀነራል ጻድቃንን ብሚልዮናት መዲቦም ሰልፊ የካይዱ ከም ዝነበሩን ብቕርሺ ብመኻይን ሰብ የጓዓዙ ከም ዝነበሩ ኣፍሊጡ እዩ። ጀነራል ጻድቃን ንፕሬዚዳንት ትግራይ ክኾን ብተደጋጋሚ ንኣብይ ሓቲትዎ ከም ዝነበረን ንጌታቸው ሰካራም እዩ እንታይ ክሰርሕ ኢሉ ይኸሶ እኳ እንተነበረ፣ ፕሮፌሰር ክንደያ እኳ ብዓቕሙ ፕሬዚዳንት ክኾን ይሓትት ከም ዝነበረን እኒ ብርሃነ ገብረ ኢየሱስ መጥቃዕቲ ንምፍጻም ምድላው ይገብሩ ከም ዝነበሩ ይፈልጥ እየ ዝበለ ተጋዳላይ ሸዊት ቢተው፣ ኣብ ቤት ጽሕፈት ህወሓትን ቤት ጽሕፈት ከንቲባ ከተማ መቐለን ሰብ እንትእከብ ነታጒ ንምፍንጃር ዝሓዝዎ ትልሚ ነይሩ። ቅድሚ ዓፋር ምኻድና ኣብ መቐለ ገዛ ተኻሪና ኢና ንነብር ነይርና። ካብ ሰራዊት ትግራይ ወጻኢ ኣብ መቐለ እናተወደብና ይፈልጡ ነይሮም እዮም። ጌታቸው ንኣዲስ ኣበባ ኣብ ዝሃደመሉ እዋን ጌታቸው ኣይሓሰቦን ነይሩ። ብሓደ ኣብ እንዳ ጌታቸው እንተለና ኣብይ ደዊሉ ብቐልዲ ዝመስል እንታይ ትገብር ኣለኻ ውጻእ ኢሉ ከም ዝደወለሉን ካልኣይ ደዊሉ ግን ብቁጥዐ ውጻእ ከም ዝበሎን ብድሕሪኡ ኣይተ ጌታቸው ረዳ ቀልጢፉ ትኬት ኣዳልው ኢሉ ደዊሉ ምንም ንህይወቱ ዘስግእ ጉዳይ ከም ዘይነበረ ተጋዳላይ ሸዊት ቢተው ኣቃሊሑ ኣሎ። ንሓራ መሬት 4 ቢልዮን ብር ብብልጽግና ተመዲቡ ከም ዝነበረን ኣብ ዝሓለፈ ከባቢ ሓምለ 120 ሚልዮን ብር ተዋሂቡና ነይሩ። ካብዚ በብወርሑ ኣብ ኣዲስ ኣበባ ንዝካረይዎ ገዛ ዝውዕል እምበር ነቲ ኣብኡ ዘሎ ውሕድ ዕጡቕ 4000 እዮም ዝኸፍልዎም ክብል ተዛሪቡ ኣሎ። ኣብ ክልል ደቡብ ኢትዮጵያ ዞባ ጋሞ ብዘጋጠመ ተፈጥራዊ ሓደጋ 64 ሰባት ከም ዝሞቱ ፖሊስ እቲ ዞባ ኣፍሊጡ ኣሎ። ጠንቂ እቲ ሞት ኣብቲ ዞባ ኣብ ገለ ወረዳታት ብዕለት 30 ለካቲትን 1 መጋቢት 2018 ዓመተ ምህረት ዝወቕዐ ሓያል ዝናብ ስዒቡ ዝተፈጠረ ሓደጋ ምህማም መሬት እዩ። ሓላፊ ክፍሊ ፖሊስ ዞባ ጋሞ ኢንስፔክተር ኣብርሃም ቡሃ ንድምፂ ራድዮ ጀርመን ኣብ ዝሃቦ ሓበሬታ፣ ኣብ ዞባ ጋሞ ኣብ ወረዳታት ካምቦ፣ ጋጮ ባባን ቦንከን በቲ ሓደጋ 64 ሰባት ከም ዝሞቱ ሓቢሩ ኣሎ። ፖሊስ ክልል ደቡብ ኢትዮጵያ እውን 95 ሰባት ሃለዋቶም ከም ዘይተፈለጦም ኣብ ማሕበራዊ ሚድያ ኣረጋጊጹ ኣሎ። ቀደም ክብል ቤት ጽሕፈት ኮሙኒኬሽን ዞባ ኣብ ፌስቡክ ኣብ ዘውጽኦ መግለጺ፣ ብሰንኪ እቲ ሓያል ዝናብ ስዒቡ ዘጋጠመ ዕልቕልቕን ምህማም መሬትን 52 ሰባት ከም ዝሞቱን ካልኦት 50 ሰባት ዛጊድ ሃለዋቶም ከም ዘይተፈለጠ ገሊጹ ነይሩ። ነቶም ደሃዮም ዘይተፈለጡ ሰባት ንምርካብ ህይወት ናይ ምድሓን ጻዕሪ ይቕጽል ከም ዘሎ ኣፍሊጡ። ፍሉይ ኣማኻሪ ጉዳያት ከተማን ምምሕዳር ዞባ ጋሞ ኣቶ ተስፋጽዮን ዘነበ፣ ጠንቂ እቲ ምህማም መሬት ኣብቲ ዞባ ኣብ ዘይእዋኑ ዝወረደ ብርቱዕ ዝናብ ምዃኑ ሓቢሩ። እቲ ምህማም መሬት ብ1 መጋቢት 2018 ዓመተ ምህረት ኣብ ከውታ ለይቲ ከም ዘጋጠመ ዝተዛረበ ኣቶ ተስፋሁን፣ ኣብቲ ከባቢ ትጽቢት ዘይተገበረሉ ብርቱዕ ዝናብ ከም ዝዘነበ ገሊጹ። እቲ በዓል ስልጣን ወሲኹ፣ እቲ ዝናብ ክሳብ ረቡዕ 2 መጋቢት 2018 ዓመተ ምህረት ንግሆ ብምቕጻሉ፣ ነቲ ኩነታት ኣጸጋሚ ከም ዝገብሮ ሓቢሩ። ኣቶ ተስፋጽዮን ካብቲ ምህማም መሬት ናይ 52 ሬሳታት ከም ዝተረኸበን 50 ሰባት ንምድላይ ዝግበር ዘሎ ጻዕሪ ይቕጽል ከም ዘሎ ሓቢሩ። እቲ ዞባ ብዙሕ ቁልቁልን ዓቐብን ዘለዎ ከም ዝኾነን፣ እንተኾነ ግን ኣብቲ ሕዚ ምህማም መሬት ዘጋጠመሉ ከባቢ ግን ቅድሚ ሕዚ ዝኾነ ሓደጋ ኣጋኒፍዎ ከም ዘይፈልጥ ገሊጹ። ኣብቲ ዞባ እዚ ሓደጋ ከም ዘለዎም ዝተለለዩ ነበርቲ ምውጻእን ናብ ካልእ ቦታታት ንምጉዓዝን ጻዕርታት ይግበር ከም ዝነበረ ወሲኹ ዝገለጸ ኣይተ ተስፋጽዮን፣ እዚ ከባቢ ግን ካብ ከምዚ ዓይነት ስግኣታት ነጻ ስለ ዝነበረ ዝተወሰደ ቅድመ ስጉምቲ ከም ዘይነበረ ሓቢሩ። ክቡራት ተኸታተልቲ ኳሊቲ ሚድያ፣ ሎሚ ዝተዳለዉ ሓደሽቲ ሓበሬታታት ነዞም ዝተኸታተልኩሞም ይመስሉ ነይሮም። ነቲ ሰናይ ምክትታልኩም ድማ ኣዚና ኢና ነመስግን። ሰላም።